ጸጋ ክርስቶስ ከም እተሃነጽኩም ሙሉ እምነት አለውና ንሰፍሐ ቃል ጸጋ ፍልጠት ምስትደልዩ ኬብሮን ሚኒስትሪ ስኩል @gmail.com በመጽሐፍ ናይ መስገባ ሐበሬታ ክትረክቡ ወይ አብታህት ዘሎ ሊንክ በመጥቃም ትምርት መጽሐፍ ቅዱስ ክትመስገቡ ከም እትኽሉ እንደሐበርና ከመው ድማ አርብን ቀዳምን ናይ ቃል አምላክ ትንቢት ምንጋፍን ፈውስን አገልግሎት ስለዘሎና አብዛብ ስክሪን ዘሎ አድራሻ ጌርኩም በአካል መጽሐፍ ክትካፈሉ በክብሪ ንዕድም ከም እውን በሐዋርያ ንሽም ዝተዳለው መጽሐፍትን ሲዲታትን ንምርካብ በዛ ብስክሪን ዘሎ ቴሌፎን ቁጥሪ ይርከቡና እዚ ናይ ጸጋ አገልግሎት ናብዙሓት መታን ክበጽሕ እጃምኩም ብምርካት ተኻፋል እዚ በረኸት ክትኮኑ እትደልዩ ናይዚ ሚኒስትሪ ፓርትነርሺፕ ወይ ሓቢርኩም ዓየት መታን ክትኮኑ ኣብ kebronpartnership@gmail.com ብምጽሓፍ ወይ በዚ ኣብ ስክሪን ዘሎ ቴሌፎን ረኸቡና ንስኻትኩም ብሩኻት ይኹን።